أبز مدرزي مس موتنا بكريستوس يسوس بزي نايزل العالم هيوت بزي هيوت زخونه بزي تنساء زخونه كريستوس يسوس اندحر داني اميننا او اندحر دا توكيلنا نعو اندحر داني تصقعنا انت موتنا اكو اب تدحراي اوان بريلنا بونبو افتناي سماي كبري إنا نركب كم زعينتو أزيو بلوس كبري إيو أبي يسوس كريستوس زلو سمعتنا بقدامنا كاب زيافير ربنا كاب بيتنا يسوع كريستوس ጸጋን ሰላምን ንዓኻትኩም እዚ بخفل أقلقلوت وانجيل رحبوت بتهرستيان أف فانكوفر كندا بتقرينيا زدالو فنو مدب وانجيل نخلي حجيا وحجيا حجيا طمعت منحان حجيا حجيا وحجيا حجيا طمعت منحان حجيا سلام أب كله ناي عالم كفلي خونكم نزي مدبنا تكتاتلو زلهم كبرات تعذبتنا لو ما عند ما خمت كل ساعة نجبره قال منجست أملاخ وانجيل منجست أملاخ كن أوجلكم متسينا لنا لو ما عند ما قال أملاخ كن سمع زابير عدل سلز هذنا أملاخنا مسجنه زابير دمان كله مسمعنا كبارخو صلوتنا لو ما عندي زكافلوكم ويزنغروكم نا እግዚአብሔር ቃል ካብቲ አብ ወንጌል ዮሐንስ ምዕራፍ 11 ተጻሒፉ ዘሎ ዝተወስደ ይኸውን ጎይታናን መድኃኒናን ኢየሱስ ክርስቶስ ኣብዚ ምድርዚ እናተማላለሰ እንከሎ ሓደ ኣዝዩ ዝፈትዎም ስድራ ቤት ነይሮም ዞም ስድራ ቤት እዚኣቶም ወለዶም ኣብ መጽሓፍ ቅዱስና ምን ምዃኖም እኳ ተዘይተጻሕፈላ ግን ሰለስተ ኣሕዋት እዮም الأزار زبهال حدا خابهم كوينو مارتان مريم دما زبهال أحوات نيرنو حدا أوان الأزار حميمو مسحممة مريم مارتان بتحمامو كم تشغلاكوا نصوريو شعو نبي يسوع كريستوس حدا ملأخت ليخن ملأخت دما الأزار تتفكرو حميمو اللو إلنو وتنان مدحنا يسوع كريستوس أبز مدري زخلو نسوا وانجيل منجست أملاخ غيرون تزاريبوني نبوزحات كأحوين فويسن سلازي إذا نحات زياتن يسوع كريستوس مل اختخل خالون كلوا بتزنبرن تثبيتن تسفان نزي حميمو زلو الأزار لك كمتي أبكالوت زجبرو فوسي قبل أزار كأخ جبرو مو كافت الناسو خافت حمامو من انتخل علو إلني تخونا جنا يسوع كريستوس أفتي زنبرو بوتا نتورى مسمعة أبو كلتا معلتي كم تسأنه ينقرنا مصحف قدس إذا نحاتي زياتن نتمل اختخلو أخوون كلوا كفوس حون سلزدليا مل اختلي إخن اتحمامو جنا مخنيات كم زنبرو يسوع كريستوس أبتي وانجيل كدنا عند حد أرينا بعلو تزاري بلو تمخنياتو دما أبزي سبزي ناي إجزي أبير كبري من أنتي
ክግለጽ እዩ ኢሉ ማለት እዩ ክብሪ ኣምላኽ ምእንቲ ክግለጽ ኣልዓዛር ሓሚሙ ድሕሪ ሕማሙ ድማ ሞይቱ ስለዚ እዚ ሞት እዚ እዚ ሕማም እዚ ናይ እግዚአብሔር ክብሪ ናይ እግዚአብሔር ከኣልነት ናይ እግዚአብሔር ሓይሊ ክግለጽ ምእንቲ ዝኾነ ሕማም ወይ ከዓ ሞት እዩ ነይሩ ባር ኣልዓዛር ምስ ሞተ ከቢድ ሓዘን ኮይኑ መጽሓፍ ቅዱስና ከም ዝነገረና ነዘን ኣሓት እዚኣተን ነዛ ስድራ እዚኣ ክበጽሑ ካብ ተፈላለየ ቦታ ኣብ ተቐባቢ ዘለዉ ሰባት መጽኦም ከጸናንዕወን ክሓዝኑለን ንርኢ ምሳታትን ኮይኖም ከምቲ ናይ እስራኤላውያን ባህሊ ድማ ክሳብ 30 መዓልቲ እዩ ዝበሃል ክሳብ 30 መዓልቲ ኣብቲ ቤት እናተመላለሱ ልክዕ ከምቲ ኣብ ባህልና ዝግበር እናተመላለሱ የጸናንዕወን ነይሮም እንተኾነ ግና እዘን ኣሓት እዚኣተን ልበን ብጣዕሚ ብኸቢድ ጓሂ መሊኡ ኣዝየን ተሰቢረን ትሕት ኢለን በቲ ጓህቲ ዝተላዕለ ማለት እዩ እምበኣር ኣብ ከምዚ ኩነታት እዩ ኢየሱስ ክርስቶስ ክመጽእ ተደልዩ ንሱ ኸኣኒ ካብ ሕማሙ ካብ ዓራቱ ወይ ከዓ ካብ ሞት ከዓ ከልዕሎ ነዚ ለኔን መልእኽቲ ልኢኸናሉ ነይረን ኢየሱስ ብዘይ ምምጽኡ ግና ሞይቱ ስለዚ ንዘን ሰባት እዚኣተን ኣዝየን ተስፋ ቆሪፀን ኣብ ዝነበራሉ ግዜ እዩ እዚ ዛንታ እዚ ነንብቦ በኣር ኣብ ወንጌል ዮሐንስ ምዕራፍ 11 ካብ 17 ከምዚ ኢሉ ይንብብ ሽዑ ኢየሱስ ምስ መጸ ኣብ መቃብር 4 መዓልቲ ገይሩ ረኸቦ እዚ ኣልዓዛር ምዃኑ እዩ ምቕራብ ቢታንያ ንየሩሳሌም 15 እስታዲዮስ ኣቢሉ እዩ 15 እስታዲዮስ ከባቢ 3 ኪሎ ሜትር እዩ ካብ ኣይሁድ ድማ ብዙሓት ብዛዕባ ሓወን ከጸናንዕዋን ናብ ማርያም ማርታን መጺኦም ነበሩ ማርታ ምምጻእ ኢየሱስ ሰሚዓ ክትቅበሎ ወጸት ማርያም ግና ኣብ ቤት ተቐሚጣ ነበረት ሽዑ ማርታን ኢየሱስ ጎይታይ ኣብዚ እንተትነብር ስግዳ ሓወያይ ሞተን ነይሩ ግና ክሕጅውን ካብ ኣምላኽ ዝለመንካ ዘበለ ኣምላኽ ከም ዝህበካ እፈልጥ ኣለኹ በለቶ ኢየሱስ ድማ ሓውኺ ክትንስኡ በላ ማርታ ድማ በታ ዳሕረይቲ መዓልቲ ብትንሳኤ ከም ዝትንስእሲ እፈልጥ ኣለኹ በለቶ ኢየሱስ ከዓ ትንሳኤን ህይወትን ኣነ እቲ በኣይ ዝኣመነስ እንተሞተ እኳ ብህይወት ክነብር እዩ ነፍሲ ወከፍ ብህይወት ዘሎ እሞ በኣይ ዝኣምን ከዓ ንዘለኣለም ኣይክመውትን እዩ እዚ ዶ ተኣምኒ ኢኺ በላ ንሳ እወ ጎይታይ ንስኻ እቲ ናብ ዓለም ዝመጽእ ክርስቶስ ወዲ ኣምላኽ ምዃንካ ኣሚነ ኣለኹ በለቶ እዚ ኢላ ኸደት ንማርያም ሓብታ ድማ ሰላሕ ኢላ መምህር መጺኡ ይጽዋዓክ ኢሉላ ጽዋዓታ ኢሉ ዛንታ ኸም ኢሉ ይቕጽል እምበኣር ኣብዚ ኣልዓዛር ምሟቱ እንታይ ነይሩ እቲ ዕላማ እንድሕር ኢልና ናይ እግዚኣብሔር ክብሪ ምእንቲ ክግለጽ ኢየሱስ ክርስቶስ ናብዚ ቦታ እዚ ምስ መጸ ግና ማርታ ጎያ ዝሰሚዓ ጎያን ኢየሱስ ረኺባ ኣብዚ እንተትነብር ነርካ ሓወያይ ሞተን ነይሩ ኢላ ሓቀያ ኢየሱስ ክርስቶስ ንኽንደይ ሕሙማት ፈዊሱ ስለዝኾነ ስለዚ ምህላውካ እንተትነብር ነርካ ኣይ ሞተን ሓወይ ኢላቶ ግን ብብርቱዕ ጓሂ ስለዝነበረት ኢየሱስ ክርስቶስ ዝመለሰላ መልሲ በቲ ዳሕራይ መዓልቲ ከም ዝትንስእ ምስ ነገራ ብትንሳኤን ህይወትን ኣነ እቲ በኣይ ዝኣመነ ብህይወት ክነብር ኢሉ ምስ ነገራ እወ በቲ ዳሕራይ መዓልቲ ዳ ከም ዝትንስእ እኮ ኣምነ ኢላቶም ግን ተስፋ ነይርዋ ሕጂ እውን ኢላቶ ካብ ኣምላኽ ዝለመንካ ዘበለ ኣምላኽ ከም ዝህበካ እፈልጥ ኣለኹ ሓውኺ ክትንስእ እዩ ኢልዋ ወ በታ ዳሕረይቲ መዓልቲ ዳ ከም ዝትንስእ እፈልጥ ኣለኹ እዛ ሰበይቲ እዚኣ እንተወሓደ በታ ዳሕረይቲ መዓልቲ ሓዋ ከም ዝትንስእ እምነት ኣለዋ ተስፋ ኣለዋ ተማሂራ እዚ ካብ ኢየሱስ ክርስቶስ ሰሚዓቶ ነዚ ኢየሱስ እዚ ኣሚናቶ እምነትን ተስፋን ከዓ ገይራ እያ ግን ደልያ ዘላ ሕጂ ሓወይ ካብ ሞት ክትንስእ ሕጂ ሓወይ ክትንስእ ሕጂ ሓወይ ምሳይ ክመላለስ ሕጂ ሓዘነይ ጓህየይ ሓዘናን ጓሂናን ካባና ክርሕቕ እዩ ነይሩ ትምኒታ በኣር ኢየሱስ ክርስቶስ ዝሃባ እቲ ናይ ሎም መዓንቲ ቀንዲ መልእኽተይ መልሲ ኣብ ወንጌል እዚ ወንጌል እዚ ዮሐንስ ምዕራፍ 11 ቁጥሪ 15 እንረኽቦ ከምዚ ኢየሱስ ከዓ ትንሳኤን ህይወትን ኣነ ኢልዋ እቲ በኣይ ዝኣመነስ እንተሞተ እኳ ብህይወት ክነብር እዚ ጥቕሲ እዚ ንባዕሉ ብዙሕ መንፈሳዊ ሓቅታት ሒዙ ኣሎ ኢየሱስ መን እዩ እዚ ምስ ማርታ ዝዘራረብ ዘሎ ኢየሱስ መን እዩ
أربعة خزارم كله أنا تنسائي أنا هوتي مس هوت مس تنسائي يختزارب زلخ مس هوتي خي حجي تمايت زلخ انتي مالتي هوت تنسائي كم زين تزبل مقاله لنا نير أنا هوت تنسائي ذهبي انت زبلنا ترجمو قليل مهنا نير يسوع كريستوس لم تايو أنا تنسائي هوتني إلو يسوع كريستوس أبز مدرزي كمالالسون كله سبت راي زي كونه ملكوت كأملاك كأسل زغونه نسب بعلو خاني ناي هوت منشي مهان إذ نجرازل أتي بإمنة زموته سجاد ما بتهدحري وانك أكتنسق مهانو دما نايت تنسائي مخنيات نايت تنسائي منشي نايت تنسائي دما كجبروز الكأني أزي بعلو دما أملاك زغونه كريستوس يسوع قويتانا جنك بسبب نت سجاز تجلس مخانو إذ نجرازل بار نزي يسوع زي مؤمن نزي يسوع زي من مخانو فليتك أما هوت كهب كم زغل بتدحري وان مانيك نموتان كأكتنسوم كم زغل مفلات كم مفلات حليف كادما وه يسمع مع اللغو مزحق زيلك مؤمن انتهي تقموت هلنا بعلو يسوع كريستوس كم زيلو اتبقى عايز أمن اتنزح حق أمن انت موتكوا بيوت كنبري موت زلوي ودسب يولد يموت كاي ازي نهوت مسرح اذا عن كيل زي كل ساعه سب مستولده غزيو استفال على يخون خليو موداتو جن يموت ازي سغاو موت امر انت موتكوا خبل كله يسوع كريستوس كل سب مواتي سلازخونه سب كمزل ازار حج مويت ونزلو انت موتكوا بهيوت كنبري انت حانت هيوت يخنبر بزعبا مويتكا الازار تاريخ ندحر دارينا يسوع كريستوس تأمرات غيرو الازار كموتانا تنسيو يلكع ግን يسوع كريستوس بزعبا خمس عينت تنسائي دي زارب زلو زي فالون إتي بقى إذا آمنه أنت موتوكا بهيوت كنبري مالتي بس جاي مالالس حركة مزل أزار زحمم موز موت حدث بتفعل اللي مخنات مسموته شعوب يسوع كريستوس آمينوس لازم نبره بس جاه عملي سوق تنسيو مالت ديو أيقونان كابزي زللة منفسه وحكي يسوع كريستوس عبز زارب زلو نفس وكف بهيوت زلو مو بقى إذا آمن كأ نزل على ما يكموتني مبار بزعباتي نزل عالم زي مومات بزعبازي بدحرزي هيوت زي زلو قال هيوت نزل عالم منبار دا يسوع كريستوس زارب زلو إذ منفسه حق زي يسوع أقلعه خريز دليو زلو مبر بزعباتي بسجا منبار ترى يكون حدا أوان حدا قلعة أزيو كبيد حمام حميمو تحارتهم ولدونا حكمنا يوسدوا مؤتي حكيمهم تحاميمو زلو حمام قليل كم زي كونه تقول عاد ما أقرب أوان كم زموت نجيرهم هم بيتسب أزيوم جيوم جن نبغي أبير زأمنو بكريستوس يسوع زأمنو كريستيان بيتسب سلوزنا باروجنا بغي أبير تسفا جيرهم زي أزيوم زفوت هو ولدهم كم زموت تحكيم نجيرهم هلو شعو إذا نجار زجن أبلبهم أوشتهم تصيرهم وناخذ خلوا تقول نزل نجارز سمعوا سلزنا برا حدا حتى حاتيتوا ما يلوا موت انتاي مالت يلوا قل عسلزنا برا موت زبل أمر نخردوا أبزي بس حل عدمة سلزنا برا حاتيتوا أديو بخمي كم تردوا مش شجرة تحرقن حدا حساب حسيبه زي أبيرت أبى بيبوا موت مالت كو تاي مالت ديولاتو كم زي حجي مشات نسخة أبز صالون مشات دك اسمه تيفي نار أخا خلها أو دك أس وسدكا لحار أنا سخا خير أخا نخلوه تسكيمة عم دك أسي خافتات صبغتن مجوتن مدك أسي خايق قمت أكامو نجو بر مسبلكاس تتفتوى ملكعتي وكبتي كم زد لخا غيرك أملاخ عكاية زلخا كيف لخان عرات كانت تصنح مو أو شعو
تحقص من دايو نابز مصيني تبلو موت مالت كوميو يلاتو برقص موت كوميو ابز مدرزي مس موتنا بكريستوس يسوس بزنا يزل عالم هيوت بزي هيوت زخونه بزي تنساء زخونه كريستوس يسوس اندحر داني اميننا او اندحر دا توكيلنا نعو اندحر داني تصقعنا انت موتنا كوا اب تدحراي اوان بريلنا بونبو افتناي سماي كبري ينادرك كم ز عينتو ازيو بلص كبري يو اب يسوع كريستوس زلو ارموت كم زغيرنا اينا نترغم موت مالت بكريستوس يسوع زامنه موت مالت ازي مالت حر ابتي نايزل عالم عرفتها بر مبال ابو هيوت مجمر ابو حقوس مجمر ابو غص اغزابيرن كبرون نراها معالتاتو نزي قصر زل عالم منبار مالتي رجت يسوع كريستوس نابزم بيتسب زيوم مسكده بزح سب كاي صنانعوم سلازو نبرو منص يسوع كريستوس ريوم بزح سب يبكنير مريم مارتانو نيبخاريو مصحف قدس كم زنغرنا يسوع احنا مخنياتو بتحزنن بتغواهين كا تسمعوا سب كباخ فله كله قليل ايكون يسمعك يسوع كريستوس كا تسمعوا جن كم تقدم زولكو ازي موت ازي كبر እግዚአብሔር ዳ ምን ተግለጽ እዩ ዝመጸበር ንኻልእ ስለ ዘይነበረ ማ ንልአዛር ካሞት አልዒልዎ ኢየሱስ ብዛዕባ ተሐዘንን ብዛዕባ ተጓህን ጉዩ ብዛዕባ ስድራዚ አጉዩ በኺኻ ነቢዑኻ አሕናቂኻ አውሽቶኻ ተሰሚዕዎ እዚ ብዛዕባቲ ናይ ስጋ موتي بار تنسأني هوتن زخونه يسوع كريستوس نل أزار كموتات العلو تحقيسهم جن كنرسع زي بلنا حدا حكي الأزار عزم غانو مصحف كريستوس يتصحفن كم كل سب جن موتي دحار غزي مال انا يصني حين يفلط እና ግን الأزار موتي الأزار مس موته جنا شعوخ أمليسو يسوع كريستوس كأني كم ز عينت هيوت هيكونن قصلولو زدلي مليسو كم موتات كاتنسو كم يكونن تحدا كابزي ابز مدرزي ان نبرو هيوت زبلص ابتدحر افتحداش عالم افتحداش ناي እግዚአብሔር መንግስቲ افت يسوع كريستوس افت እግዚአብሔር ዝርከበሉ افت መላእክት ዝርከበሉ ስፍራ አቡ በህይወት مجمار ማለት ባርትን ሳይ አሎህን ብልን ከለና እዚ ስጋዚ ሞይቱ እዚ ስጋዚ አብቂዑ እዚ ስጋዚ ናፍት ተፈጥረሉ ተመሊሱ ሽዑኡ ግና በሐዳሽ ህይወት መንባር አብዝ ግልተ መንፈሳዊ ሓቀሉ በህይወት መንባር ጥራይ ዘይኮነ ነዚ ስጋዚ ድማ አምላኽ ሓደ እዋን እዚ ሕጂ ዝኸውን አይኮነ ብኡንብኡ እቲ ምስሞትና ዝኸውን ነገር አይኮነ ታዳ ሓደ ግዜ አምላኽ ዝገብሮ ሓቂ ሓደ ግዜ ድማ እዚ ትንሳኤ ዝኾነ ክርስቶስ ኢየሱስ ድማ ብኽብሪ ዳግም ምስ መጸ ነቲ ሞይቱ ዘሎ ስጋና ኣብ መቃብር ኣትዩ ዘሎ ተፋለለ ቦታ ኣትዩ ዘሎ ስጋና መሊሱ ኸልዕሎ እዩ ብኽብሪ ልዕሉ ኣወቂቡ ጉድለት ኣበር ዘይብሉ ፍጹም ሽግር ዘይብሉ ሕማምን ቃንዛን ዘይብሉ ናፍቲ እግዚአብሔር ዝፈጠሮ ሙሉእ ክብሪ ተመሊሱ ድማ ንዘለዓለም ክነብር ከኣኒ ሓደ ግዜ እዚ ክርስቶስ እዚ ክገብሮ እዩ ማር በዚ ኢየሱስ እዚ ምግባር እዚ ተስፋ ኣለዎ ምስ ሞትካ بهيوت نبر بتدحر اوان كم موت العلو بالسقا مالتي يتنسانا كم ز عينت دسب بالزينه طعم زينه مبارينا نكافلكم زلنا بزعبانا هيوت مدحن كلاتنا نفلطينا بزحات سباتنا هيوت مدحن ياتو مخنياتو لمنتاي امزاتو لا هيوت مدحن متاو جيجا يكون بزح حلافነት بزح شيخ ما اب زبان نون زلو سب من البات اتسبتي بزتفالاليه مخنيات موت مس كل سب زلو سلازخونه بزتفالاليه مخنيات اندحر دا مويتو اتسبتي متان عدان
ካልኡ ኩሉ ሽግራትን ነቲ ዝተርፍ ቤተሰቡ ንበዓልቲ ቤቱ ክኸውን ይኽእል ንደቁ ክኸውን ይኽእል ወይ ንኻልእ ሰብ ምእንቲ ከይሓድገሉ ተባሂሉ መድሕን ወይ ኢንሹራንስ ክኸፍል ይጸንሕ ማለት እዩ ንምንታይ እዩ ዝሓስብ እዚ ሰብ እዚ ሓደ ግዜ እንተ ሞይተ ኣጋጣሚ እንተ ሞይተ ኣጋጣሚ እዚ ኸባን ንባዕሉ ሓደ መልእኽቲ ኣጋጣሚ እንተ ሞይተ መድሕን ኣለኒ ኢሉ ይኸፍል ገንዘብ እቲ ገንዘብ ንምንታይ ዝጠቕመቱ ኣጋጣሚ ኮይኑ የጋጥም ከዓ ስለ ዝኾነ እዚ ሰብ እዚ እንድሕር ደኣ ሞይቱ እቲ ዝኸፍሎ ዝጸንሐ ትካል ወይ ካምፓኒ ነቲ ቤተሰብ ተፈላለየ ከከምቲ ዝኣተውን ከከምቲ ዝኸፍሎ ዝነበረን ክኸፍሎ ይጅምር ማለት እዩ ውሕስነት እዩ እታ ቤተሰብ ኣብ ሓደጋ ይተኣቱን እያ እምበኣር እዚኣ ብዛዕባ እታ ኣብ ምድሪ ዘላ ህይወት ንሓስብ ክሳዕ ክንዲዚ ጥበበኛታት እንድሕር ደኣ ኮይና ብዛዕባ እቲ ንዘለኣለም ዝኸውን ደኣ ክንሓስብ ኣይግባእን ድዩ እዚ ዘይምሕሳብ ዕሽነት እዩ ነዚ ኣእምሮኻ ሂብካ ልብኻ ሂብካ ብዛዕባ እዚ ጉዳይ እዚ ዘይምሕሳብ የርክበሉ እየ ምባል ዕሽነት እዩ ስለዚ ኣሕዋተይ ሎሚ ካብ ዕሽነት ክትምለሱ ክቡራን ህዝቢ ይሓተኩም ኣለኹ እዚ መልእኽተይ እዚ እምበኣረ ካብ ዕሽነት ተመሊስና በዚ ኢየሱስ በዚ ክርስቶስ እዚ ኣሚንና ናብ ህይወት ዘለኣለም ክንመጽእ እሞ ሽዑ ውሑስ ዝኾነ ህይወት ምእንቲ ክንነብር ክንኣቱን ክንወፅን እንከለና ህይወትና ሙሉእ ደስታን ሓጎስን ክመልኦ ስለምንታይ እግዚኣብሔር ዝኸበረሉ ህይወት ስለ ዝኸውን እምበኣር ትንሣኤን ህይወትን ኣነ እየ ንዝበለ ጎይታ ክትላለይወሎም መዓንቲ ዕድመ እዩ ድሕር ደኣ ነዚ ክርስቶስ ዘይትፈልጥዎ ነርኩም ኮንኩም ሎሚ ተላለይዎ ከምዚ ዝበሎ ኣልዓዛር ከም ዝሓምም ፈሊጡ ከም ዝሞተ ፈሊጡ ካብ ርሑቕ ኮይኑ መጺኡ ከም ዘተንስኦ እዚ ሓቂ ከም ዝኾነ ንሕና ድማ ሓደ ግዜ ብተፈላለየ ምኽንያት ምስ ሞትና ቃሉ ዘኪሩ ዝበሎ ቃል ዘኪሩ ሓቂ ስለ ዝኾነ ንሱ ካብ ሙታን ከልዕለና ህይወትና ድማ ንዘለኣለም ምስኡ ክትነብር ክገብራ ዝኽእል ጎይታ ስለ ዝኾነ ነዚ ኢየሱስ እዚ ክፈልጦ ምስኡ ሕብረት ክገብር ካብኡ ክመሃር ይደሊ እየ ንብል ተደኣ ኮይና ሎሚ ንወስን ኣይ ኣነ ደኣ ፈልጦ እንዴ ንየሱስ ኣምኖ እንዴ እንድሕር ኢልኩም ሓንቲ መምዘኒ ትሕቶ ክበኩም ንሳ ድማ እሞ ሕጂ እንተ ሞትካ ክትስኤ በታ ዳሕራይ መዓልቲ ዝብል ትብዓትን እምነትን ኣለካ ዶ ወይ ኣለክ ዶ መልስና ኣይፋሉን እንተ ደኣ ኮንኩ እንተኮይኑ እሞ ኣመናኒ ትሕቶ እዚ ቃል እዚ ዝነግረና ዘሎ ግን ሓቂ እዩ ነዚ ቃል እዚ እንድሕር ደኣ ኣሚንናዮ ነዚ ኢየሱስ እዚ እንድሕር ኣሚንናዮ ዘይጠልም ስለ ዝኾነ ብእኡ እንድሕር ደኣኒ ተወኪልና ንሱ ቃሉ ከይዕበረ ነቲ ዝሃቦ ተስፋ ክገብረልና ሙሉእ ክእለት ዘለዎ ንሱ ባዕሉ ኣምላኽን ጎይታን ስለ ዝኾነ ድማ ከተንስኣና ህይወት ዘለኣለም ክኣኸበና እዩ እምበኣር እዚ ንዛረቦ ዘለና ባዕልና ዝተዛረብናዮ ዝተጣበብናዮ ምእንቲ ጽቡቕ ክስማዓና ከምቲ ገሊኣቶም ዝብልዎ ሰብ ብዛዕባ ሰማይ ዝሓስብ ብዛዕባ መንግስተ ሰማያት ዝሓስብ ምእንቲ ካብ ጭንቀት ንኽላቐቕ እዩ ከም ዝብልዎ ኣይኮናን ሓቂ ስለ ዝኾነ መንግስተ ሰማያት ሓቂ ከዓ ስለ ዝኾነ ጥፍኣት ሓቂ ከዓ ስለ ዝኾነ ገሃነም ከመይ መጽሓፍ ቅዱስ ከም ዝብሎ መጽሓፍ ቅዱስና ብዛዕባ ገሊኣቶም ናብ ናይ ዘለኣለም ጥፍኣት ክኸዱ እዮም እቶም ገሊኣቶም ግና እቶም ብክርስቶስ ኢየሱስ ዝኣምኑ ግና ናብ ህይወት ዘለኣለም ክሳገሩ እዮም ከም ዝብለና በታ እዋን እቲኣ ናብ ህይወት ዘለኣለም ምስጋር ምእንቲ ክኾነልኩም እዚ ሓቂ እዚ ንነግረኩም ኣለና ነዚ ሓቂ እዚ ብምሉእ ልብኹም እንድሕር ደኣኒ ተቐቢልኩሞ እግዚኣብሔር ድማኒ ህይወት ዘለኣለም ክህበኩም እሙን እዩ እግዚኣብሔር ይባርኽኩም ኣብ ዝተፈላለየ ክፍለ ዓለም ብምዃን ነዚ መደብና ትከታተሉ ዘለኹም ተኸታተልትና በዚ ሎሚ ዝተዋህበ መልእኽቲ ንክርስቶስ ኢየሱስ ከም ጎይታኹምን ናይ ብሕቲ መድሓኒኹምን ክትቅበሉ ፈቓደኛታት ዝኾንኩም ኣብ ዘለኹምዎ ቦታ ብምዃን ምሳና ከምዚ ብምባል ሓቢርኩም ክትጽልዩ ትኽእሉ ሓቢርና ንጸሊ ሰማይን ምድርን ኣብኡ ዘሎ ኩሉ ዝፈጠርካ ኣምላኽ ስለዚ ዕድል እዚ ኣዝየ መስግነካ ኃጢአተኛ ምዃነይ ድማ የምን ኃጢአተይን በደለይን ይቕረ ብምባል ክትቅበለኒ እጽሊ ንክርስቶስ ኢየሱስ ኣብ ድንግል ማርያም ከም ዝተወልደ ምእንቲ ኃጢአተይ ከም ዝሞተ እቲ ጽድቀይ ድማ ኣብ ሳልሰይቲ መዓልቲ ካብ ምዉታት ከም ዝተንስአ ናብ ሰማይ ከም ዝዓረገን ድሓር ድማ ፈርድ ከም ዝመጽእን ንኣምን ኣለኹ ከም ጎይታይን መድሓኒየይን ድማ
ድማ ይቕበሎ ኣሎ ስለ ዝተቐበልካኒ ድማ ኣመስግን ኣሎ ኣሜን ስለምክትታልኩም እግዚአብሔር ይባርክኩም ብርግጽ እዚ ክወሃብ ዝጸንሐ ቃል ልብኹም ተረቲዑ ንጎይታ ኢየሱስ ክትስዕቡ ዝወሰንኩም ተወሳኺ መብርሂ ምእንቲ ክትረኽቡ በዚ ኣብ ስክሪን ተጻሒፉ ዘሎ ቁጽሪ ቴሌፎን ደው ኢልኩም ክትረኽቡና ትኽእሉ ኢኹም ኣብ ዝመጽእ መደብና ክሳዕ ንራኸብ ኣምላኽ ምስኩላትና ይኹን ኣሜን